ሰላም ዝኸበርኩም ተኸታተልቲ መደብና፣ ንሎሚ ኸኣ ብሪክስን ሃገራት G7ን ካበይ ናበይ ኣብ ትሕቲ ዝብል ኣርእስቲ ዘዳለናዮ ጽሑፍ ናባኹም ነብሎ። ምክትታልኩም ንዕድም። ብሪክስን ሃገራት G7ን ካበይ ናበይ? ቅድሚ 50 ዓመታት ኣቢሉ ላዕለዎት ሓለፍቲ ፋይናንስ ናይ ሃገራት ዓባይ ብሪጣንያ፣ ምዕራብ ጀርመን፣ ፈረንሳን ኣሜሪካን ብዘይወግዓዊ ርክብ ኣብ ኣሜሪካ ዋይት ሃውስ ተራኸቡ። ምኽንያት መራኸቢኦም ከኣ ብዛዕባ ኢንተርናሽናል ሞነታሪ ሲቹዌሽን፣ ዓለማዊ ገንዘባዊ ኩነታት ክዛተዩ እዩ ዝነበረ። እዚ ርክብ እዚ ከኣ እዩ G7 ክፍጠር ዝገበረ ኣጋጣሚ። ድሕሪ ሓጺር ግዜ ከኣ ንሃገራት ጃፓን፣ ካናዳን ጣልያንን ብምጽንባር ዝዓበየ ቁጠባዊ ቀጽሪ ኮሙኒስት ናይ ዘይኮና ሃገራት ኣቖመ። እዘን G7 ዝበሃላ ሃገራት ከኣ ንበይነን ን40 ሚእታዊት ካብ ጠቕላላ ዓለማዊ ዓመታዊ እቶት ወይ GDP ዝሽፍና እየን ዝነበራ። ይኹን እምበር ኣብዚ ቀረባ እዋን ዝተመስረተ ንሃገራት ብራዚል፣ ሩስያ፣ ህንዲ፣ ቻይና ከምኡ እውን ደቡብ ኣፍሪቃን ዝሓቖፈ ብብሪክስ ዝፍለጥ ካልእ ቀጽሪ ናይ ቀረባ ተጸራሪ እቲ ብሃገራት ምዕራብ ተዓብሊሉ ዝጸንሐ ዓለማዊ ቁጠባዊ ቀጽሪ G7 ኮይኑ ይርከብ። እዚ ኣቐዲሙ ብብሪክ ዝፍለጥ ዝነበረ ቀጽሪ ዋላ እኳ ኣብ 2001 ብኣርባዕተ ቅልጡፍ ዕቤት ቁጠባ ዝውንና ሃገራት ይጀምር፣ ክሳብ 2009 መራሕቲ ናይዘን ሃገራት ብኣካል ተራኺቦም መልክዑ ዘትሕዝዎ ግን ዝጥቀስ ንጥፈታት ኣይነበሮን። ኣብ 2010 ከኣ ንሃገረ ደቡብ ኣፍሪቃ ኣካል እዚ ቀጽሪ ክትከውን ዕድመ ብምቕራብ ኣካሎም ገበርዋ። ስም እቲ ቀጽሪ ከኣ ካብ ብሪክ ናብ ብሪክስ ተቐየረ። ኣቐዲማ ናብ G7 ክትጽንበር ኣብ 1997 ዕድመ ቀሪብላ ካብ G7 ናብ G8 ቀይራቶ ዝነበረት ሃገረ ሩስያ ኣብ 2014 ንክሪሚያ ወሪርኪ ተባሂላ እያ ካብዚ ቀጽሪ ተባሪራ። ንብምዕራባውያን ዝተዓብለለ G7 መቀናቕንትን ካብኡ ሓሊፉ እውን መተካእታ ክኸውን ተስፋ ተነቢሩሉ ዘሎ ብሪክስ ዓለማዊ ባንክ NDB፣ ኒው ዲቨሎፕመንት ባንክ ብምፍጣርን ኣሓት ሃገራት ከኣ በብባጤረአን ልውውጥ ንግዲ ክገብራ ምኽኣሉን ሓድሽ ናይ ክፍሊት ኣሰራርሓ ወይ ፔይመንት ሲስተም ምትእትታውን ከምኡ እውን ኣብዚ ናይ 2023 ኣብ ደቡብ ኣፍሪቃ ዝቃናዕ ዘሎ መበል 15 ዋዕልኡ መብርሂ ወይ ኣዋጅ ከውፅኣሉ ትፅቢት ዝግበረሉ ሓድሽ ባጤራ ናይ ምትእትታው መስርሕን ተስፋ ሓድሽ ዓለማዊ ቁጠባ ክበሃል ይከኣል። ብሪክስ ሓደ ንዓለማዊ ቁጠባዊ ኩነታት ከማእዝን ከምኡ እውን ንምዕራባዊ ዕብለላ ክብድህን ተስፋ ዝግበረሉ ቀጽሪ እዩ። ንሃገራት ስዑድ ዓረብን ኢራንን ሓዊሱ ልዕሊ 40 ሃገራት ናብዚ ቀጽሪ ክጽንበራ ዝሓተታ ኮይነን፣ ብሪክስ ኣብዚ ኣብ ሃገረ ደቡብ ኣፍሪቃ ዝካየድ ዘሎ ዋዕልኡ ነዚ ዝምልከት መብርሂ ክህብ ተስፋ ይግበረሉ። እዘን ንብሪክስ ኣቑመን ዘለዋ ሃገራት ን40 ሚእታዊት ካብ ህዝቢ ዓለምን ንሓደ ሲሶ ካብ ጠቕላላ እቶት ወይ GDP ዓለምናን ዝውንና ምዃነን ርኢኻ ምጽንባር ንገለ ወይ ንኹለን እዘን ዝሓተታ ኣብ ዕቤትን ጽልዋን ብሪክስ ዓብዪ ተራ ከም ዝህልዎ ዝከሓድ ኣይኮነን። ገለ ካብተን ኣብዚ ቀጽሪ ክጽንበራ ሓቲተን ዘለዋ ሃገራት ከኣ ስዑድ ዓረብ፣ ኢራን፣ ኢትዮጵያ፣ ኣርጀንቲና፣ ኢንዶኔዥያን እየን። ዝኸበርኩም ተኸታተልቲ መደብና፣ እዚ ሓበሬታ ካብ ዎል ስትሪት ጆርናልን ካልእ ዝተፈላለየ መርበብ ሓበሬታን ተወኪስና ዝረኸብናዮ ሓበሬታ እዩ። ስለ ምክትታልኩም ነመስግን። ንዝህልወኩም ርእይቶ ኾነ ነቐፌታ ኣብ ኮመንት ጸሓፉልና። ብሩኽ ምሸት።